ኮንፊደንስ ማለት እውን ዓርሰ እምነት እንታይ ማለት እዩ? ዓርሰ እምነት ኣለካ ዶ ወይ ድማ ኣለክዶ? ዓርሰ እምነት ማለት እውን ኮንፊደንስ ኩልና እንሰምዖ ቃል እዩ። ግን መብዛሕትእና ብጌጋ ንርድኦ። ዓርሰ እምነት ማለት ንሕና ዘይኮንናዮ ሰብ ንምምሳል ዝግበር ጻዕራ ኣይኮነን። ብዙሓት ሰባት ዓርሰ እምነት ማለት ኣብ ቅድሚ ህዝቢ ብድፍረት ምዝራብ ወይ ከዓ ከም ውፅኢታዊ ሰብ ኮንካ ክትረአ ምጽዓር ይመስሎም። ግን እቲ ሓቂ ካብዚ ዝተፈለየ እዩ። እቲ ንሕና ንርእዮ ደጋዊ ክፋል መርኣያ ናይቲ ውሽጣዊ መንነትና ጥራይ እዩ። ዓርሰ እምነት ማለት ሰባት ብዛዕባኻ እንታይ ከም ዝብሉ ካብ ምሕሳብ ወፂኻ ንስኻ ኣብ መንነትካን ኣብ ቁኑዕ መትከልካን ዘለካ ርግጽነት እዩ። ሎሚ ኣብ ምብራቕ ቲዩብ ነቲ ማንም ዘይንቕንቆ ሰረት ዓርሰ እምነትካ ከመይ ጌርካ ተሃንጾ ብኸመይከ እቲ ካብ ውሽጥኻ ዝብገስ ሓይሊ ኣብ ደገ ተንጸባርቆ ዝብል ክንርኢ ኢና። ዓርሰ እምነት ማለት እውን ሰልፍ ኮንፊደንስ ብዘይ ሓንቲ መሰረት ዝመጽእ ኣይኮነን። እቲ ንርእዮ ደጋዊ ሓይልና ናይቲ ኣብ ውሽጢ ዝተሃንጸ ስነልቦናዊ መሰረት ውጽኢት እዩ። ዓርሰ እምነትና ኣብ ክልተ ዓበይቲ ዓምድታት ይምደብ። ንሳቶም እውን ንነፍስኻ ብዘይ ቅድመ ኩነት መቕባልን ንኽእለትካ ምእማንን እዮም። ንነፍስኻ ብዘይ ቅድመ ኩነት ምቕባል እቲ ቀዳማይ ዓምዲ እዩ። ብዙሓት ሰባት ዓርሰ እምነቶም ምስቲ ዝረኽብዎ ዓወት፣ ምስቲ ዝውንንዎ ንብረት ወይ ድማ ምስቲ ካልኦት ዝህብዎ ምስጋና እዮም ዘተሓሕዝዎ። እዚ ግን ሓደገኛ እዩ። ስለምንታይ? ምኽንያቱ እቲ ደጋዊ ረቓሒ ምስ ዝጠፍእ ዓርሰ እምነትካ እውን ክጠፍእ ስለ ዝኽእል። እቲ ሓቀኛ ስነልቦናዊ ሰረት ዓርሰ እምነት ዝጅምር ዋጋ ካብ ጻዕርኻ ከም ዝኾነ ብምእማን እዩ። እንተ ተሰዓርካ እውን ዋጋኻ ይወድቕን፣ እንተ ተጋገኻ እውን ሰብነትካ ኣይትንክፍን። እዚ ድማ እቲ ጌጋ ንዓይ ክመሃረሉ ዝተውሃበ ዕድል እዩ ኢልካ ንክትሓስብ የኽእለካ። እቲ ካልኣይ ዓምዲ ንኽእለትካ ምእማን እዩ። እዚ ማለት ዝኾነ ጸገም ክትፈትሖ ከም እትኽእል ዘለካ ውሽጣዊ እምነት እዩ። እዚ ዓምዲ እዚ ብኸመይ ይህነጽ? ሓንቲ ንእሽቶ ዕማም ክትጅምር ከለኻ፣ ቃል ዝኣተኻዮ ክትፍጽም ከለኻ፣ ንሓደ ጸገም ከይፈራሕኻ ክትገጥም ከለኻ፣ እቲ ኣብ ውሽጥኻ ዘሎ መንፈስ ክኽእሎ እየ ዝብል ድምፂ ይዕቢ። ዓርሰ እምነት ማለት ኩሉ ነገር ብግቡእ ክኸይድ እዩ ማለት ኣይኮነን። ኩሉ ነገር እንተተበላሸወ እውን ኣነ ክቆጻጸሮ ወይ ክስዕሮ ከም ዝኽእል እፈልጥ እየ ምባል ማለት እዩ። ስነልቦናዊ ሰረት ዓርሰ እምነት ማለት እቲ ንነፍስና እንዛረቦ ዘረባ እዩ። ኣይክእሎን እየ ዝብል ድምፂ ነቲ ዓርሰ እምነትካ ይቐትሎ እዩ። እቲ ጸገም ናይቲ ዘረባኻ ጥራይ እዩ። ምስ ውሽጥኻ ኣብ እትገብሮ ዝርርብ ትኽክለኛ ቃላት ክትጥቀም ኣለካ። ክመሃር እየ ወይ ክዓቢ እየ ዝብሉ ቃላት ነቲ ስነልቦናዊ ህንጻኻ ዘጽንዑ መሰረት እዮም። ሕጂ ድማ ዓርሰ እምነትካ ብኸመይ ተዕቢ ዝብሉ ነጥብታት ብዝርዝር ክንርኢ ኢና። ዓርሰ እምነትካ ንኽተዕቢ ዝሕግዙኻ ስጉምትታት። ቀዳማይ ድምፂ ውሽጥኻ ኣስተኻኽል። ኣብ ህይወትና ዝዓበየ ጸላኢና ካብ ደገ ዝመጽእ ዘይኮነስ ካብቲ ውሽጥና ዝመጽእ ድምፂ እዩ። ንነፍስኻ መዓልታዊ እንታይ ትብላ? ኣይኮሎን እየ፣ ክሳብ መዓዝ ወይ ብቑዕ ኣይኮንኩን። እዚ ድምፂ እዚ ንመንነትካ ዘዳኽም ቃል እዩ። ቋንቋ ንዓለምና ዝፈጥር መሳርሒ እዩ። ንነፍስኻ ኣይክእሎን ኢልካ ክትዛረብ ከለኻ ንውሽጣዊ ዓቕምኻ ተዓጽኦ። ኣብ ክንድኡ ክመሃር ወይ ክዓቢ የበል። እዚ ሓደ ቃል እዚ ንስነ ልቦናኻ ካብ ተስፋ ምቑራጽ ናብ ዕቤት ይቕይሮ። ኣብ ህይወትካ ትኽክለኛ ቃል እንተዘይተጠቒምካ እቲ ዓርሰ እምነትካ እውን ይሃስስ። ሎሚ ሓንቲ ነገር ግበር። እቲ ዝበዝሕ ግዜ ዝስማዓካ ኣሉታዊ ድምፂ ጽሓፎ። ድሕሪኡ ብኣንጻሩ ዘሎ ጽቡቕ ቃል እውን ኣብ ትሕቲኡ ጽሓፎ። መዓልታዊ ነቲ ሓድሽ ድምፂ አንብቦ። እዚ መዓልታዊ ዝግበር ስልጠና ንውሽጣዊ ድምፅኻ ናብ ሓድሽ ሓይሊ ይቕይሮ። ኣነ ክበቃ ኣለኒካ ምባል ኣነ ንነብሰይ ብቑዕ እየ ኢልካ ክትሓስብ ኣለካ። ካልኣይ መሰረታዊ ቅንዕና። ዓርሰ እምነት ማለት ምስ ማሕበረሰብ ተስማዕሚዕካ ንምምስሳል ዝግበር ተዋስኦ ኣይኮነን። እቲ ዝዓበየ ጸላኢ ዓርሰ እምነት ንኻልኦት ንምሕጓስ መንነተይ ክቕየር ዝብል ክልሲ ሓሳብ እዩ። ቅንዕና ማለት እቲ ኣብ ውሽጥኻ ዘሎ ሓቅነት ምስቲ ኣብ ደገ ዝረአ መንነትካ ማዕረ ክኸውን ከሎ እዩ። ቅንዕና ማለት ሰባት እንታይ ክብሉን እንከይበልካ ንስኻ ብናይ ውሽጣዊ እምነትካን ስምዒትካን ክትምራሕ ምኽኣል እዩ። ብዙሕ ግዜ ንናይ ካልኦት ትጽቢት ንምምላእ ነቲ ናይ ሓቂ መንነትካ ትስውሮ። ግን እቲ ሓቂ ንስኻ ንክተምስል ኢልካ ትገብሮ ተግባር ዓርሰ እምነትካ ከም ሓደ ሰረት ዘይብሉ ህንጻ ይዓኑ። እቲ ቅንዕና ዝጅምር ምስ ነፍስኻ ተሳኒኻ ክትነብር ክትውስን ከለኻ እዩ። ሓቀኛ እንተኾንካ ማንም ሰብ ክንቕንቐካ ይኽእልን። ምኽንያቱ ቅንዕና እቲ ዝለዓለ ሓይሊ እዩ። ሳልሳይ ከባቢኻ ምምራጽ። ኣብ ዓለምና ዓርሰ እምነት ከም ሓደ ክቡር ነገር እዩ ዝቝጸር። ግን እቲ ዝሕዝን ነገር ብዙሓት ሰባት ነቲ ክቡር ዓርሰ እምነቶም ንናይ ካልኦት ነቐፌታ ወይ ንናይ ከባቢኦም ዕግርግር የረክቡ።
ከባቢኻ ምምራጽ ማለት ዓርሰ እምነትካ ካብቲ ዘየድሊ ጽልዋታት ምሕላው ማለት እዩ። ከባቢኻ ነቲ ውሽጣዊ መሰረትካ ዝሕሉ ባይታ እዩ። እቲ ባይታ ጥዑይ እንተዘይኮይኑ እቲ ዓርሰ እምነትካ ውዒሉ ሓዲሩ ክፈርስ እዩ። ከባቢኻ ምምራጽ ክበሃል ከሎ ሰባት ኩል ግዜ ጽቡቕ ክዛረቡኻ ምጽባእ ኣይኮነን። እቲ ዝበለጸ ከባቢ ንኽእለትካ ዝድግፍ፣ ንጌጋታትካ ብትኽክል ዝነቅፍ፣ ንዓኻ ድማ ከም ሰብ ዘኽብር ከባቢ እዩ። ራብዓይ ቁኑዕ ጸገም ምቕባል። ዓርሰ እምነት ማለት ኩል ግዜ ጽኑዕ ምዃን ወይ ድማ ድኻም ዘይብልካ ምምሳል ኣይኮነን። ኩል ግዜ ንከላኸል ድኻምና ክንሓብእ ንደሊ፣ ግን እቲ ሓቀኛ ሓይሊ ዘሎ ድኻምካ ክትቕበል ከለኻ እዩ። ብዙሕ ግዜ ጸገም ምቕባል ማለት ድኽመት ይመስለና፣ ግን ሓደ ሰብ ጌጉኡ ክቕበል ከሎ እቲ ዓርሰ እምነቱ ዝያዳ ከም ዝዓበየ የመላኽት። ዓርሰ እምነት ማለት ንድኻምካ ከም ክፋል ጉዕዞኻ ተቐቢልካ ብትዕግስቲ ክትቕጽል ምኽኣል እዩ። ብዘይ ጌጋ ተመክሮ የለን፣ ብዘይ ተመክሮ ድማ ብስለት የለን። እዚ ብስለት እዩ ድማ ዘይንቕነቕ ዓርሰ እምነት ንክትውንን ዝገብረካ። ዘይንቕነቕ ዓርሰ እምነት እንተደኣ ወኒንካ ናይ ካልኦት ምስጋና ወይ ኣድናቖት ኣይትጽበን፣ ምኽንያቱ እቲ ትኽክለኛ ፍርዲ ኣብ ውሽጥኻ ስለ ዘሎ። ዓርሰ እምነትካ ከም ጽኑዕ ሰረት ጥራይ ዘይኮነስ ከም ውሽጣዊ ሓይልኻ እውን እዩ። ዓርሰ እምነትካ ካብ መንነትካ ወፂኡ ዓለምካ ንምቕያር ዘኽእለካ ሓይሊ እዩ። ሎሚ ዘይንቕነቕ ዓርሰ እምነትካ ንምህናጽ እዞም ዝረኣናዮም 4 ነገራት ኣብ ተግባር ብምውዓል ጉዕዞ ጀምር። ናይ ሎሚ መደብና ነዚ ይመስል። ኣብዚ ርእሲ ዘለኩም ሓሳብ ኣብ ኮመንት ጽሓፉልና። እዚ ቪድዮ እንተፈቲኹምዎ ላይክ፣ ሼር ከምኡውን ሳብስክራይብ ብምግባር ናብ ካልኦት ንክበጽሕ ግበሩ። ኣብ ቀጻሊ ብኻልእ ተመሳሳሊ ቪድዮ ክሳብ እንራኸብ ሰላም ቅነ።